ከመይ እኒአኽለይ? ኣምላኽ ይመስገን። ከመይ ኣሎ ኩሉ? ያ፣ ሓዚንና ለለ። ኣቦና ኣባባ በረከት ዓሪፎም። መንግስተ ሰማይ የዋርሶ። ሕለሉ። ያ፣ that's it። ዋ፣ ንዕባ እሞ ወለለ ዓይንኺ ክርእየኪ ኣትሊስት። ኣኹያ። ዋ፣ ይግበር። ኣኹይ፣ ከምኡ እንተኾይኑ ብናትካ ክፈት በለኒ። እሺ፣ ብናይ ክፈት፣ እሺ፣ ብናይ ክፈት ናይ። ኣኽቲ፣ ኣኽቲ፣ ሽኮሪና። ኣኹያ፣ ኣኹያ። ከመይ? እንኳዕ ደሕና መጻኺ። ክትሽኩሩ ኾንኩ። ለነገሩ፣ ከም ኩሉ ግዜ ካብ ቀደም ከ ክሽኩርና። ዋላ ንስኻ። የኔ ቆንጆ፣ ናትኺ ወሲደ ማዕረ። ሕጂ ዲኻ ኣነ ሰቢዐካ ምሽ ዶኒ? ካልእ መዓልቱ ብስናፕሻት ይኹን ብኢንስታ ይኹን ደዊለልካ እተው እንተኢለካ ምሳይ። ወዲያው፣ ወዲያው፣ ምንዳን ነው። ደስ ይብለኒ። ኣበይ እኒና ክሻይ? ፔፕሲ። ኦኬ፣ ኣይ፣ እስቲ ደሓና ግን ችግር የብሊ። ሙቐት ብዙሕል ሙድ የብሊ ግን ደሓንሽ። እሞ ድረፍለይ ባ። ዋላ ይትኽእል እያ፣ ስዊል ኸቃ፣ እዛ ሃምዛ ትኽእል እያ፣ ገይረ ክድረፍለይ። She's beautiful. Yeah, she is. ሕጂ ረሲዐዮ። ኖ፣ ኖ፣ ሓወይ፣ እንኒ፣ እንኒ። ሕጂ ረሲዐ ማርያምን። ክትሓፍረኒ ጀሚራ። ሓፊርክኒ ድኸ? ያ፣ ነዊሕ ግዜ ኮይነ፣ you know? ያ፣ ያ፣ I know። ተጣፊእና እንዲና ብጣዕሚ። ኦ፣ ሓበሻ ድያ ዋላ ሕዋስ እያ? እንድዒ፣ ሓበሻ ዲኺ ዋላ ናይ ጻዕዳ ዘርኢ እኒኪ? ፊልተር ኣለዎ። ተመሊስልካ እዩ ሻውል ዓርከይ። እምበይ ሻውል ድዩ? ጽሪት ሓበሻ። ሮዶፍ። ያ። ኣነ ሕጂ ሲንግል እንደ ዘለኹ። ሕጂ ንስኻ ከማን ሲንግል ኢኻ ዘለኻ። ያ። ወይ ንስድራ ቤተይ ዘይትሰደለይ? ክንደይ ሽማግለ ኢኺ ትደልዪ? ችግር የብሉን። እኹላት ኣዴኻ፣ ኣቦኻ፣ ሓቦቦኻ ይኣቱ። ታ ትገብር እነይማ ክትመጽእ ላ ሽምግልና፣ ኣወዳት ጥራሕ እኮ ደለኣኽ ብባህልና ማለት እዩ። ከምኡ ድዩ? ናይ ኤውሮጳ ማለት ድዩ? ኧረ ናይ ሓበሻ ናይትና። ኢቭን ኣቦኻ ልኸዳ ይመስለኒ፣ ተለይ ተጋግየ። ናይ ኣቦኻ መሓዝቱ፣ ኣዕርኽቱ ምናምን፣ ዓበይቲ ሰባት፣ ዓበይቲ ዓዲ፣ ገለ ገለ ጌርካ እዩ ዝለኣኽ። ሕጂ እንታይ ይመስለካ? ያ። ሽግር ዝበሃል የብሉን። ዋላ ምስ ኣዕሩኽትኻ ዲኻ፣ ዋላ ምስ መሓዙትካ? ኖ፣ መሓዙትካ ማለት። ኣዕሩኽትኻ ድዩ፣ ዋላ ምስ ኣይሺ ኸድካ ጓልኩም ሃቡና በሎም። ምኽንያቱ ኣነ ሲንግል ይኣኽለኒ ሕጂ በቃ። እቲ ዝግበር ኩሉ ነገራት ገይረሎም እየ። ክምርዓው ይሓስብ ኣለኹ፣ that's it። ያ። ያ፣ ልምዓት ከምኡ ምባለይ እንታይ ድዩ መስለካ? ከምኡ ምባለይ ኣብቲ ቀደም ወለዶ ማለት እዩ፣ ጓልኩም ሃቡና እዩ ምሽ ነይሩ? ኣብ ሰዓት እዚ ግን ወድኹም ሃቡና እዩ ዘሎ። ኦኬ፣ እሞ ገዛና ትልእኽ ደሊኺ ማለት ድዩ? ኣነ ድየ ክልእኽ? ማለት እዩ፣ ቤታማ ትብል ደለኹ። ያ፣ ግዴታ እዩ። ኦኬ፣ በቃ ለኣኺ፣ ችግር የብሉን። ከማ ክንገብርና ሽግር ዝበሃል የብሉን። ያ፣ ከም ባህልና ማለት እዩ። ኣረቂ፣ ሕምባሻ፣ መንታ ባጊዕ፣ ክልተ መንታ። ማንታ ባጊዕ። እዎ፣ መንታ ባጊዕ። ንስኹም ዲኹም ትቡና ዋላ ንሕና ኢና? ኖ፣ ንስኹም ብሒዝኩሞ ትመፁ ገዛና። ካብኡ ክንሓስበሉ ክንብለኩም ኢና። ኦ፣ ኖ፣ ኖ፣ ደሓን ከምኡ እንተኾነ ንስኹም ምፁ። ናይቲ ምሃብ ኣይኮነን እኮ ሽግር ዘሎ። ናይቲ ክንሓስበሉ እዩ ዘሎ ሽግር። ኖ፣ ኖ፣ ግዴታ እዩ። ብሓደ ግዜ ድማ እኒኤኻ እዩ፣ እኒኤ ድማ ብሓደ ግዜ። ደሓን። ስምዕንማ፣ ደሮ ሓሪድኺ ትኽእል ዶ? ብደንቢ ጌርኺ፣ 12 ጌርኺ ተውፅያ ዶ? ክሕሱ ዋላ ሓቂ ክዛረብ? ኖ፣ ኖ፣ ሓቂ፣ ሓቂ። ማርያምን። ማርያምን። ብማዓስ ፈቲነዮ ነይረ፣ እቲ ሕቋ ናታ፣ ሕቆ እቲ ዓቢ ምሽ ኣሎ፣ ይቁረጽ ኣይቁረጽን ይፈልጥን እየ፣ ፈቂደን ግን ክንደይ ውፅኤናለይ? 15፣ 16 ውፅኤን። ዋ! ያ፣ ማርያምን። ጽቡቅ ምሽ ዶ? ዋ፣ እንታይ ክጽቡቅ? ሕጂ ንኣብነት ካልእ ኣጋሽ ተመፅኦም ጽቡቅ እምበሪ። ኦኬ፣ ካልእ ኣጋሽ ተመፅኦም ለስ ኤክስትራ ጽኒሕክሎም ማለት እዩ። ነይ፣ ንሱ ደኣ ንኣብነት ኢለ እንደ ባዕለይ እንደ ሰሪሐዮ፣ ካልእ ሰብ ኮ ኣይነበረን ዝመፅእ፣ ሳክት እየ ሰሪሐዮ። ግን ተረዲእክን ኢኹም፣ ስርባ፣ ንኣብነት እየ ልብለኹም። ሕዚ ለምሳሌ ኣነ ስኺስ ኣብ ሓዳር ኣቲና ማለት እዩ። ኣብ ሓዳር ኮይና ማለት እዩ። ድሓር እዚ እንታይ ይበሃል? እዚ ፈረሰኛ ዝበሃል ነይሩ። ሕዚ ኣባወራ ዝበሃል እዩ። ናይ ገዛ ሰብኣይ እዩ ድበሃቦ። ኣባወራ ድሕሪ ቆሪፅኻ ፍርቂ ኣምፂእኽያ፣ ኣነ ተሞትካ ይቕበላ፣ ይበልዓ እዩ። እንታይ ኣባሮኛ? ኣባወራ እንታይ ይበሃል ጋይስ? እንታይ ኣባወራ ጋይስ ፅሓፉ። ፈረሰኛ። ያ፣ ፈረሰኛ ኢለ እኮ ነይኹ። ኣባወራ ማለት ባረድዋ፣ ኣባወራ ረድዋ። ኣባወራ ማለትስ ከምዚ ናይ ሰብኣይ፣ በቃ ሰብኣይ ኢኺ። እንታይ ፈረሰኛ ኸ? በዓል ገዛኺ፣ በዓል ገዛኺ። በዓል ገዛ፣ ኣቦ ገዛ፣ ኣቦ ገዛ እዩ ዝበሃል፣ ኣቦ ገዛ። ኣው፣ ንሰብኣይ ዝወሃብ ምግቢ። እዋ። ሕዚ ሕቋ ፈረሰኛ ይትፈልጢ? ፈረሰኛ ትፈልጢ ይትፈልጢ? ናይ ማርያምን? እዋ። እቲ ሕቆ ደሎ ዓብዪ ህንዲ ዝድኸውን። እዋ፣ እቲ ዓብ ሕቆ ዘሎ። ንሳ ወይ ፈልጣ። በሰሮ ያ ኩልና። ማለት እዩ። ኖ፣ እንታይ ደሮ ስለ ዘይትኽእል በሰሮ ማለት ማ ይኾነ? ካሊእ ትኽእል፣ ገዓት ትኽእል ትኾን። ገዓት ከመይ ኢኺ? ግደፍ እባ። ሙርዓይ ኣይደሊ። ኣታ ግደፈኒ እባ። እንታይ ድኽማ ክተብልዕኒ? ቅጫ ናቐጠጥ ድኽ ክተብልዕኒማ? ሕጂ ንኣብነት ገዓት ክገብር ተኾነ ንስኻ ምሽ ከምዚ ጌርካ ትግዳዕ ተለይ? እዋ። ሽዑ ንሃ ነብሻሓኒ ከምዚ፣ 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 ከምዚ ገይረ፣ ሽዑ እቲ ኣብ ማእኸል ከምዚ ገብራ፣ ገለ ገለ ኢትየ ብወሰን ርግኦ ገይረ ጠስሚ ገይረ ህበካ። ቻው ድሕሪ ደጊም። እዚ ደኣ እሞ ከቢድ እንዲ። ኣነ ክጉዕቶ ከምዚ ታልባል ገይራ? እሞ ንክትበልዕ ኢልካ ዲኻ ትምርዓወኒ ዘለኻ ረዶ? ኖ፣ ብስሩባ። ወስዳ ቀስ ኢልካ ትምህረኒ። እዚኣ ከባድ እያ። እዚኣ ማ ኣብ 2 ሰሙን ክንፋታሕ? ኣብ 2 ሰሙን ደይ ንፀንሕ። ግን ኖ፣ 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 ግን ድሎት ሰሪሐ ይኽእሎ እየ፣ ረአ። እዋ። ዝግኒ ሰሪሐ ይኽእሎ እየ። እዋ። ቆልዋ ሰሪሐ ይኽእሎ እየ። ሞሎኽያ ምስ ስጋ ከማን ፅቡቕ፣ ሞሎኽያ ምስ ስጋ ከማን ፅቡቕ፣ ሞሎኽያ ምስ ስጋ፣ ባምያ፣ ጣታ ሰንኪተ ክእሎ እየ፣ ሕምባሻ ሰንኪተ ክእሎ እየ። በስ ገዓት ከማን እዚአን ክልተ ኢደይ እንታይ ዝበሃል እየን ቁርብተይ ናይ ሓይሊ ክሰርሕ ይኽእሉ። ያ። ጥሕሎኸ? ኣው ጥሕሎ ከማን ርኢኻ፣ ጥሕሎ ኖርማል እዩ። ጥሕሎ ሕምስ ሕምስ ኣቢልካ መባዕረፍ ሸይ ከምዚ ጌርካ፣ ከምዚ፣ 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 ከምዚ ጌርካ ሽዑ ስልሲ ጌርካ። ብምንታይ ይስራሕ? ናይ ጥሕሎ ኣሰራርሓ እስቲ ንገርኒ። ናይ ጥሕሎ ኣሰራርሓ ብጥሕኒ ይመስለኒ እንተደይ ተጋግየ። ኬቨን፣ ቴንክ ዩ። ኣይ፣ ስንዳይ ጌርካ ክትቀትልኒ ኢኹም እኮ። ኣው ጥሕኒ ይኮን እንድዩ። ጥሕኒ፣ ጥሕኒ፣ ትክክል። ኣበርትዓኒ እባ እሞ ኣይትሕፍረኒ ቅድሚ ሰብ። ኣጆኺ። ጋይስ፣ ጥሕኒ፣ ካብኡ ኸ? ጥሕኒ ምሽ ትገብረሉ፣ እቲ ጥሕኒ ሽዑ ከምዚ ናይ መዳድ እንዲኻ ትገብሮ። እንታይ መዳድ ኸ? መዳድ። ኣይፈልጥን። ደሓን፣ ከም ናይ ገዓት ምሽ ትገብሮ? እዎ። ምሽ ግድን ከም ናይ ገዓት ተትኩሞ። እዎ። ሕዚ፣ ኣብ ሓዊ ሰኽቲት ክትዝርዮ? ንጉሉ ኤ ዋላ ላ? ኖ፣ ኖ፣ ኣይትጠይቕ፣ ላይባ ንገርኒ። እሺ። ኣብ ሓዊ ዲኺ ከፍ ተብልዮ ምእንታን? ኖ፣ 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 ኖ። ነጊሮምኺ፣ ማርያም ነጊሮም። ናይ ነገሮኒ፣ ራእዮ ኮመንቲ፣ ራእዮ ኮመንቲ። ጓደኛ ኣብዚ ናተይ ከማን ያ፣ ያ፣ ያ እዮም ዝብሉ ዘሎ፣ ግን ከምኡ ይኮነ እንተ ስምዑ እንደኒ፣ ከምኡ እንተ ኮይኑ ደኣ ከመይ ገይሩ እቲ ሰብ ከብዱ ሓመም እንድዩ? ኖ፣ ኖ፣ ኣይሓምም። ብዙሑል ማይ ጌርካ ስራሕ፣ ብዙሑል ማይ ጌርካ እዩ ብደንቢ፣ ማለተይ፣ ጎዛት እኒኣ ብደንቢ ገይረን፣ በቃ፣ ሃምለይቲ ሓመም ገይረን ዝሰርሖ፣ ላይክ፣ ብደንቢ ገይረን ይድኩዖኦ ድዩ ዝበሃል? ይድኩዖኦ ብደንቢ ገይረን። ካብኡ ሕዚ ክተውድቕ ተለኻ ከመይ ትገብርያ ማለት እዩ? ከምዚኣ ገይረ፣ ከም ቢ ከፍ ከፍ ተብልያ ማለት እዩ። ከምዚ፣ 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 ከምዚ ምሽ ይገብራ። ያ። ሽዑ ኣብ ሸሓኒ፣ ሸሓኒ ጫፍ፣ ጫፍ፣ ጫፍ ገረሉ። ሽዑ ስልሲ ማእኸል ትገብራ። ኖ። እቲ ስልሲ ሽዑ ሓፊስ ትገብረሉ ተደለኻ ብስጋ። በሊዕኻ ትፈልጥ ዲኻ? እወ፣ ሓንቲ መዓልቲ። ፈቲኸዮ፣ ፈቲኸዮ? ፈትየዮ፣ እወ። ኖ፣ ኖ፣ ሓቂ። ወላ ኣይተፈትየ፣ ብዙሓት ኢና ነርና፣ ኩሎም በሊዖሞ። መጀመርያ ልጥዕሞ ሰብ ግን ጥዒሞ ለይፈልጥ ኣይፈትዮን። ዝኾነ ዓርከይ ኣብ መቐለስ፣ ጥሕሎ፣ ጥሕሎ ገለ ክንብል ተለና ይብል ነይሩ። ካብኡስ በጃኻ ጥሕሎ ትሰርሕ ተለኹም ዝፀውዐኒ ኢኻ ገለ ኢሉኒ፣ ፀዊዐ ሒዘ ከይደ። ካብኡ ከም ተኣኪቡ ኻ ኢሉ ብላዕ ጥሕሎ። ደሓር ፋሚሊ እኒአው ምናምን ገለ ገለ፣ ንዓ ምናምን ክፈል ገለ ኣይዞኻ ተባሂሉ ሽንጣር ሒዙ፣ ሽንጣር ኢሉ ብላዕ። ንባዕሉ መብልዕ እኒኦ፣ ከም ቾፕስቲክ ይመስል እኒኦ። ደሓር ውግእ ኣቢሉ እንትን ገይሩ፣ እቲ ኣቢልዋ ኣብ ናልዕና ንሕና ላብ ኢደ ውፅእዋ ሓንቲ ውፅእዋ። ኣይፈቶን ማለት ድዩ? ኣይፈቶይ በቃ ኣይፈቶይ። እንታይ እዚ ብሑቕ ብሑቕ እዩ ድጥዕም ኢልዎ። ነይ ኣነ ፈትዮ ተረዲእካ፣ ግን ብዙሓት ሰብ ኔርና ኦኬ። ኣብ እንዳ ዓዚዛ ናበሊዕና፣ እሳ ጓል ሰንዓፈ ንፍዕቲ እያ። ሕዚ ገዛና ድሕር ናብ ሓቂ እንትን ድሕር ሽማግለ ልኢኪ ይብለክ ኣለኹ ማዘር። ኣንተ ተልኢኸ እዩ ዝበሃል። ኖ ክልእኺ ኢልኺ ባዕልኺ መጀመርያ። ነይ። ማዘር እንታይ ድያ ትለኪ? ሕሩጭ ክተዘጋጅየልኺ እያ። ሰለስተ ነገር እያ ክትፍትነኪ፣ ሕሩጭ፣ ደርሆ ዝተሓረደት እና ጥሕኒ ክተዘጋጅየልኺ እያ። ግዒትኺ ደርሆ ሰሪሕኺ ዋይ ዋይ ስዋ ምፅማቕ ለባ እኒኦ። ድሓን ዲኻ ሎማዓንቲ? ኣታ እንታይ ልገብሮ? ስዋ ምፅማቕ ዶ ዲኺ ደይትኽእሊ? ኣይዞኺ። እቲ ቅጫ ምስንካት ሓረሮ ይኽእሎ እየ። እቲ ፀለሎ ምግባር። እዎ እስማ ሱቕ ኢለ ትብል ኖርማል ቅጫ ዋላ ድሕሪ ሱቕ ኢልኺ እኮ ክሓርር እኮ እዩ። እዎ ሽዑ ኣብቲ ምፅሟቅ ገለመለ መባዕረፍ ኣይክእሎን እየ። ንምንታይ ግን ተፈድሓኒ ኣለኻ ኣብ ቅድሚ ሰብ 500 ግደፍ እባ። ኖ ማዘር ክትጥይቐኪ ትኽእል ነገር እኮ ኢለ ነግረኪ ኣለኹም። እንታይ ይብላ ረዶፍ ስምዓኒ፣ እንታይ ይብላ ሓማተይ ይብላ፣ ኣነ ብንእሽተይ ወፅየ ብኤርትራ ኣደይ ኩሉ ትሰርሖ ነይራ ይሪኣ ነይረ ብዓይነይ ይብላ። ኦኬ ኣደይ ኩሉ ትሰርሖ ነይራ ይሪኦ ነይረ ብዓይነይ፣ ግን ኣብ ሓንጎለይ ኣየንበርክዎን። ሽዑ ንስደት ወፅየ፣ ብስደት ምስ ወፀኹ ከማን ኣብ ናይ ኤውሮጳ ናይ ሓበሻ መግቢ ከማን በሊዐ ኣይፍለጥን። ናይ ሓማተይ ሓላለይ ኣይትሓዝለይ። ሓማተይ ኢልካ ትቕበለኪ እያ፣ ሓማተይ ኢልካ ወዲያው ትሰምዐኪ እያ። እወ። ትርደኪ እያ። ሓንቲ ወርሒ በላሕ ጓል ወድኺ በላሕ ሓንቲ ወርሒ ጥራይ መሃር ንብላ፣ ወላ እቲ ትምህርኒ ድኾነ ክገብረልከ ምሽ ብላ። ሓማተይ ከማን ምስኪንቲ እያ ከምኡ እንተልካ። ኮርስ ናይ ግድን። ሪኢኻ ሽዑ እንተደላ ምስ መሓዝታ በል ትበለኒ፣ ሓራይ ሰይቲ ወደይ መዓረይ ንዒ ጥራይ ትበለኒ። እዚኣ ኣይትድገም በቃ፣ እዚኣ ትክክለኛ በቃ እዚኣ ስዒርክያ። ሓማተይ ኢልካ ኣነ ካብ ደንቢ ክኽእል እየ ኣምህርኒ ተይልካ ወዲያው ተምህረኪ። ማዘር ወዲያው ሓለ እያ ብደንቢ ገይራ ተምህረኪ። ስዋይ ትበሊ፣ ጥሕሎይ ትበሊ፣ ገዓተይ ትበሊ፣ ገለይ ትበሊ ኩሉ ነገር። ግን ሽዑ ንሱ እዚ ኩሉ ተማሂረዮ ንስኻ ኣብዚ ኤውሮጳ መፂኻ እዚ ኩሉ ክትበልዖ ማለት ድዩ? ኖ ኖ እዚ እኮ በቃ ባህልና ስለ ዝኾነ እኮ እዩ ግዴታ። ሕዚ ለምሳሌ ድሕር ፀበል ጌርና ሚካኤል ገብርኤል ተጌርና ገለ መንማ ክሰርሖ? ፀበል ሚካኤል ተጌርና እንታይ ኣሎም ናይ ፀበል ሚካኤል ዝሰትዩ ማይን ሻህን ሰትዮም ወፁ። እዋ ኖ ኖ። ያ ጌጋ ጌጋ እኮ ኣብ ኤውሮጳ እኮ ይፍቀድኒ። እዚ ካብ ዓድና ሒዝና ዝመፀናስ ኣብዚ ፀበል ኣብ ናኣረጋዊ ስላሴ ሚካኤል ኢና ክነብልዖም ጌጋ። ኣነ ንስኻ ንምንታይ ሓዳር ንገብር ኣለና? እዚ ናይ ቀደም ስድራ ቤትና ዝፅንሕዎ ግደፎ። What is that? What the fuck? ነይ ወዲ ዝፍጠር እኮ ኣምላኽ ፈትይዎ እዩ። That's it፣ ኣምላኽ እኮ ፈትይዎ እዩ። ኣረ ማዕረ ፈቴና ንኩላትና ጓሊ ንወዲ ኣፈላላይ የብሉ። ጓል ወዲ እምበር በይና ዓርክትን በል እንዳ ጓል ኩሉ ሸዓ ዊው ኣብ ኩሉ ዊው። ኣረይ ኣነ ክሓርስ ተለኹ እንታይ ኖ ኖ ኣነ ክሓርስ ተለኹ ለኮስ ከይተምልጥ እዩ ፀብሒ ሰሪሐ እየ እንትን ገይረ እየ ገለ ይልባል ኢለ ኣነ ንእሽተይ ክሳዕ ንሓረስ ኩሉ ፀንሕ ምናምን ገለ ማለት እዩ። ናለሳለስኩ ክሳዕ ዝፀንሕ እስኺ ፀብሒ ሰሪሕኺ ምናምን ገለ ኣጥቂስክለይ ሒዝክለይ ትመፅእ ነዊሕ ቦታ ተጓዒዝኺ ራይስ ውልኺ ካብኡ ኣነ እንታይ ናብልኺ ደይ ክሓርስ ምስልኪ እንደይ መዓልቲ ሸምተለይ ባኒ ኣነ ክሓርስ ንስኺ ጎልጉሊ ትጉልጉል እስኺ ደድሕሪና መፃኺ እዚ ተኽሊ ትብጥሲ እዚ ደይኾን ደይጠቅም ደይጠቅም። በሊ ስምዒ በሊ ስምዒ ኣይ እሺ በቃ ሓመድ ክትንክፈካ ኣይደልን እየ በቃ ስኽ ክትብሊ ራይ ኣርባዕተ ሰራሕተኛ ክቆፅረልኺ እያ። ሓንቲ ስርሓ ካብ ህራስኺ ጥራሕ ትቕስቕሰኪ፣ ካሊእ ምንም ስራሕ የብላይ ካብ ህራስኺ። ንስኻ ትቕስቅሰኒ ኣይደለን ኣይደለን። ሰዓት ምስ ኣኸለ ሰዓት ምስ ኣኸለ። ኣላርም እገብር። ኣብ ገጠር ኣላርም የለይ፣ ሰብ ኢሉ ቅስቕሰኪ ወይ ደርሆ ኩኩዒት ኩል ተሎ። በቃ ደርሆ ትገዝኣለይ ዘለኻ ብጣዋልን ንዓይ ከተሳኢለን ንዓኻ ሒዘንኻ ትኸዳኻ ኣይደልን። ሓራይ ካልኣይቲ ኸ? ካልኣይቲ በቃ ትለኣኸኪ እንታይ ትደሊ ወዲያ በቃ ላፍቲ ላፍቲ ስላ ሽው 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 ትለልኺ። ሓራይ። ካብኡ እዚኣ ሳልሰይቲ እንደገና መግብና ሰራርሐት ተፀራሪ ኩሉ ነገር እንትን ትገብር። ራብዐይቲ ምሸት ትድቅስ ተለኺ መፅሓፍ ናንበበት ተደቅሰት ታሪክና ነገረት ጥዑም ድምፃ ናደረፈት። ገለ ተደቅሰኪ። What do you think? እዚአን ከ ሃመይ ትቕበልየን ዶ? ያ ደሓን እዩ። ኣይፀላእኽየንን? ደሓን እዩ። በቃ ተቐቢልኽዮ ኢኺ? ያ ሰኒ። ያላ ሽማግለ ለኣኽኒ። ልምዓዘ ክትልእኺ ክነግሮም ኣነ ቤተሰብ ሰብ ክመፀኩም እዩ፣ ጋሻ ክመፀኩም እዩ፣ ተፀበዩ ኩሎም ብዝዕለት። ችግር ዝበሃል የብሉን ግን ንሱ ሽማግለ ክሰድድ ኣነ ኣይኮንኩን። ኖ፣ ባዕልኺ ክሰድድ ኢልኺ። ግዜ ተቐይሩ ኢልኺ ባዕልኺ፣ ለዚያም ባዕልኺ ኢኺ እኮ። ወስቕ ኢለ ባዕሊ ሃተፍተፍ ክብል ወደይ። ተሰማሚዕኹም ድሮ እያ ናግድን ታማማ። እንታይ ኢሉ ተሰማሚዕኹም? ተሰማሚዕኹም ድሮ ኢልኪ። ኩላትና እኮ ንሰማማዕ ኢና፣ ኩላትና እኮ ንፈተው ኢና፣ ስለዚ ይርድኣና እዩ እምበሪ። Of course, yeah. ተጉዳኣ ጣጣ ማዓን ዋ ላቤ ኖ ኖ ኖ ኖ ኖ። ዓበይቲ ኢና ንደሊ፣ ዓበይቲ ማይ ዝሰተዩ፣ ክልተ ጭሕሚ ደብቆሉ፣ like ፃዕዳ ጨጉሮም ገለ። እቲ ባህልና ባህ ተበላሽዎ። ገዛ እቲ ክልተለው ኮፈሉ ንወሩ ክበሃል እዮም። ኖ ኖ፣ መልስኹም ከይሰማዕና ከፍ ኣይንብሊ። ኧረ ንወሩ ኖ ኖ፣ ቦታ እዩ መምፅኢኹም ክበሃሉ፣ ሽማግለ ሃምዛ ሃምዛ ሃምዚ ደሊና ገለ ክብሉ እዮም። በቃ እምበኣይ ቆፀሮ ንወኩም ክበሃሉ እዮም። ኣብዛ ቆፀሮ ክመፁ ከለዉ ኦልሬዲ ኣነ ስኺ ወዲእና እንዲና ብውሽጢ ኖርማል እንዲ። ጨለ እዮም ኩሉ ቤተሰብ ለ ጨለ ይበሃል። መዓልቲ ይቁረፅ፣ ዕሰሌ ሆ ዕሰሌ ዕሰሌ ይበሃለልና ማለት እዩ። እውይ ምናዳ ኣነ ዝረኣየኒ ዘሎ እዚ በለው ለቢሰ ገለ እውይ በለው። ክንባስ ኢና ንመስለኒ ሕዝስ። ኣበይ? ቬሎ ገይራ ኣነ ሱፍ ገይረ መርዓ ክተፍርሐኒ መዓት እያ፣ ክተሕፍረኒ መዓት እያ። ኣነ ኸ ንዓይ ዘስሕቐኒ እንታይ ትፈልጥ ዶ? ዝፈልጦ ወዲ ሲ ባድላ ተለቢሱ ሰሓቕ መውት ተፀጊዑ ኣብ ቅድሚ ኣምላክ። I don't know፣ ዝፈልጦ ሰብ ተኾይኑ ባድላ ተለቢሱ ስቕ ኢለ ስሕቕ። እዚኣ ከባድ እሞ መርዓማ ድሕር ተመርዒኽማ ለዝመርዓው ሲኺ ክትስሕቕዮ ክትውዕሎ ክትሓድር ማለት እኮ እዩ። ናይ ኣብ መርዓ ቅድም ንሰዓታት ዝኸውን ማለት እዩ። ቤሎ ምሽ ንገብር፣ ሽዑ ከዓኒ ናይ ሓበሻ ናትና ናይ ሓበሻ ንገብር ማለት እዩ። ሕዚ ናይ ሓበሻ ሓሪፍ ደስ እዩ። ባድላ ግን ኣነ ከሕፍረኒ መዓት ይብለክ ኣለኹ። ኣው ንስኻ ከማን ሕፍረካ እዩ። ብሱር ከይረአየኒ። ተፈፀመ። ስምዓኒ እንዶ፣ እዚ ናይ ኣዶናይ ጌም ተወዲኡ ድዩ? ማኪና መን ወሲዷ ንሱ? ኣይ ኖ ኖ፣ ኣይመስለኒ፣ ገና እዩ እኮ። ኣይ ግን ፍሉጥ እዩ ኣዶናይ ክወስዳ እዩ። ያ እንሻላ። Yeah, definitely። ማለት ኩሎም እንዲዮም ተላዒሎም እሞ ኣታ እሞ ቀሺ መንዮ ሕዚ እዚኣቶም መርዓውና፣ ቀሺ መንዮ ኣትዩ መርዓትኩም ንመርዓትና ገለገለ ኣቢሉ ቃል ከተኣታተይና ልኽእል። ኣይንደልና፣ ንሕና ኣለና፣ ባዕልና ኣለና፣ ኣይንደልና ቀሺ እንደልና። I love you በላ። خلاص ስማ ተባሂልና ወዲና እኮ ወዲ ዓበይቲ። ያ። ኪዳና ምረት። ንሕና ፌክ ፍቅሪ ኮናን ክንጅምር ዘለና፣ ፌክ ፍቅሪ no። I love you baby, I miss you baby, no። Just ሰብኣይ ኩን ጓል ኮና, you know that? ፊት ለፊት። Yeah, don't I love you baby, I miss you baby. እንታይ ኢላትክ መሲልኪ? ትግራይ ክትኸዲ ድሌት ኣለክ ዶ በላ፣ ካብ ሽረ እየ ኢላት። ያ ግድን። ናይ ግድን እምበይ። ምናዳ ኣብቲ ምሽ ከምዚ ደብሪ ትመስል ኣላ ናትኩም ናይ ኣምላኽ። ደብረ ዳሞ ላዕሊ። ኣብኡ ያ። ሓንቲ እንታይ ድያ ትለክላ እዚ ኩን መሲ ትባል፣ ወድና ክንሕዝ ጓልኩም ሓዝልና። ወድና ክንሕዝ ጓልኩም ሓዙልና። ኖ ኖ፣ እስኹም ተተሓዙ፣ ንሕና ተታሒዝና ኣለና። ባዕልኩም ባዕልኩም ተተሓሓዙ። ንስኹም ነንሕድኹም ተተሓዙ። ድንግል ዲኺ በለ እንተዘይኮይና። ንገረኒ ንገረኒ፣ ሰሚዐያ፣ ንገረኒ ንገረኒ። ድንግል ዲኺ በላ፣ ኖኖ ተይላትካ ኸ መዓዘ በላ ይብሎ። እሱማ ኣብ ድሕሪ መርዓ እዩ ዝፍለጥ man። ጋይ ስቱፒድ ፅሕፈት እባ ፅሓፍ እባ ግደፉ። ግደፉ። ሕጂ ከምኡ ኢልኩም ፅቡቅ ካልእ ሰብ ዘኪረ ንሓወኹም ክርስዕ ደስ ይብለኩም። No good. What the fuck? ኣዶናይ ከብዱ ኣናዊሑማ። ኣይ ኖ ኖ ኖ፣ ተጉ እንድሕር ኣምፂኻልና ኢልኪ ክንዲ ሓንቲ ክፍለ ከተማ ደምፃኻልና ኢሉ። ትክክል። ጓሊ ወዲ፣ ጓሊ ወዲ? I think ወዲ እዩ። እናተይ ወዲ ይመስለን እንተለይ። ያ ወዲ ጥራይ ከምዚ ዝብል ኣወዳት ንዓይ ብጣዕሚ ፈትውኒ። እዚኣን ገራብጃ ኣዋልድ ግን እዋይ ከምኡ ትገብራ። ኖ ኖ፣ ዋላ ጓላት ኣብዚ ዝፈትያ ክእኒዋ። ኣለዋ ሓደ ክልተ ንፉዓት ሓዳር ዝገበራ እንኳ፣ እተን ሓዳር ዘይገበራ እኳ ንዓይ ፈትዋንን እየን። ስለምንታይ እንድዒ? ንምንታይ? I don't know. ያ። ኣነ ሰብኣይ ክሕድገልክን ይሕድግ። ኣነ ግን ልቦና ኣደስ ክብለኒ ማለት እዩ ትብላ። ያ፣ thank you ክብረተይ፣ thank you ነፍሰይ ሓፍተይ። ነጉ ንፈትየኪ ኢና። ጭራሽ ድንግለ እያ ትብለላ እዚኣ ለላ። ተፈጸመ። ዕድመ ኣሕተታ እንዲልኒ ኖናይ ሓታይ ዕድመ ቁፅሪ ቁፅሪ እዩ። በቃ ዕድመ ቁፅሪ እዩ፣ ጥቕሚ የብሉ እዩ። Look my ሰብኣየ፣ look, look my man, look motherfucker። ሕማቕ ነገራት ይትዛረብዎ። What the fuck? That's it. ሞናሊዛ ኢኺ ትመስሊ። እዋ ፊልተር እያ፣ ፊልተር እያ። That's it. No, no, ዋላ ብኣካል ከመይ ኢኺ? ና ፊልተር እያ። No, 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 ከመይ ኢኺ? ኣትልና ሓደ እያ። ኣነ ረደፉን ሕጂ ናይ ብሓቂ ክንምርዓው ኢና። ኦኬ። ሓደ ደፋር ወዲ መፂኒ። እንታይ ይብል ኣሎ? ጋሽ ዝበሃል። እንድዒ እዚኣ ከባድ እያ ትመስል። ረዳኢ ወዲ ጋሽ ሓዝኒ። ሰብ ሕፂተይ እያ ብሮ። ስነ ስርዓት ግበር ኢለን ኣሎ። ሃዲ ኣነ ወዲ ጋሽ ኣነ ሲንግል ኣለኹ። ኣብ ዩሮጳ ሓበሻ ጥቓ የለውን። ኦኬ፣ ኣነ ሲንግል ኣለኹ። ምስ ረዶፍ ኣብዚኣ ቲክቶክ ተፋሊጥና። ይፈትወኒ ይፈትዎ። ሓዳር ንገብር ሓዳር ንገብር። ናትኩም ፖለቲካ ኣይምልከተናን እዩ። ውላድ ንወልድ ዕድመና ከይድ ኣሎ። That's it። ኣምላኽ ተፋረዩ። እንታይ ሞ ኢሉ ተፋረዩ? ከም ሓሸዋ ምድሪ ሙሉእዋ ተባሂልና ኢና። ኣነ ንስኻ እንታይ ኮና ንመልኦ ካልእ ሰብ እዩ። ሓሪፍ ሕቶ። ክንደይ ቆልዑ ኢና ክንወልድ? ኣርባዕተ። ጓል ናይ መጀመርያ ወድና ጓል ይኹን ወዲ በኹሪ? ጓል፣ ክልተ ኣዋልድ። ኖ ኖ ወዲ። ኖ ኖ ወዲ ኖ። ኖ ኖ ወዲ የልደላ ኣሎ። ከይተወለደ ወዲ ኖ ኖ ጓል ኖ። ኖ ኖ ወዲ የልደሊ። ኦኬ ደሓን ሽግር ዝበሃል የብሉን፣ ግን ኣብ ገዛ ኩሉ ሻዕ ጓል ኣንስተይቲ ቀዳመይቲ ክትኮን ኣለዋ። ልምንታይ ወዲ ባ ፕሮቴክት ክገብራ ምእንታይ ለዛ ንእሽተይ ሓፍቱ ተንከባኺቡ ከዕብያ። ያ ንሱ እንድዩ። ንኣብነት ኣነ ንስኻ ንምርዓው ተኮይንና እንተወሊድና እኮ ተረዲእካ ኣብ ዓመት 2 ዓመት ኣይኮናን፣ 9 ወርሒ 9 ወርሒ 9 ወርሒ 9 ወርሒ ሽዑ ቀልጢፍና ፊኒሽ ንኸውን፣ ሽዑ ናፅነትና ንርኢ። ኦኬ ሲና 9 ወርሒ 9 ወርሒ ኢና ክንወልድ። ግን ኣብ መፅሓፍ ቅዱስ ናትና ጌጋ እዩ ምሽ ዶ? ሃመይ? ያቱኽ ጋይዝ ኦፍ ኖ 9 ወርሒ 9 ወርሒ ጌጋ እዩ ምሽ ዶ? ኣብ 9 ወርሒ ትወልድ ባ። ነይ ምስ እንድዒ። ኖ ማለተይ በቃ ልክዕ ኣብ ዓመቱ ትወልድ ማለት እዩ። ላይክ ወዲያው ድሕሪ። ሕጂ ኣብ ዓመቱ እኮ ነዊሕ እዩ። ምስ ረሳዕኮ እቲ ቃንዛ ካልኣይ ግዜ ዋይ ቡጥነይ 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 ቡጥነይ። ሞኪሩ ከይትፈልጥ ዲኺ? ንዓይ ምስ ሓሸኒ ዋ ይርእያ እንዲ ሓንቲ መሓዛይ ወላዲተ ርእያ። ይፈላለዩ፣ ካብ ጓል ናብ ጓል ይፈላለዩ። ነይ ከምዚ ቡኽራ ከምዚ ሃንደብ ቡኽራ ክትወልድ ኮለት ጓል ኣንስተይቲ ኩሉ ሻዕ ኩሉ ሓደ እዩ። ንኣብነት ኣብ ካልኣይ ኣብ ሳልሳይ ተኮይኑ እዩ ተደይተጋግየ። ከይተረደን ዝወልዳ ኣለኒ እያ። ረዶፍ ሰብኣየ ቁልቁል ኣፍኪ ደፊአ ተወለድኩሉ መዓልቲ ከይዘኻኸርኩርኪ ሰላሕ ሕልኪ ውፂ ካብዚ ገዛ፣ ሰላሕ ሕልኪ ውፂ፣ ሰላሕ ሕልኪ ውፂ እያ ዓምያና ሑማራ ሸና። እንታይ ማለት እዩ? ስቕ ኢላ እዚኣ። ረብኩም እምበር ምጥናስ ከባድ እያ። እንድዒ ምጥናስ ከባድ እያ ትብላ። ኖ እታ ኮይኑ ክኸብድ ፈጣሪ ጸሎትካ ጌርካ ትወልድ ወዲ ዓበይቲ። እሞ እንታይ ኢላ ሰሚዕኩማ? ዋ ኣነ ሕጂ እዚ ንረዳዳ ኣለና። ተመርዐ ከለኹ ዋላ ክትፃወተኒ ሰብኣየ ትብለኒ ኣድረስ ናይ ገዛኣ ከይፈለጥኩ ከምዚ ይሕዛ ኣለኹ ብፀጉራ። You know that? You know? ክነግረኪ መጀመርያ ወዲ ክልተ ጓላት ካብኡ ወዲ ኣርባዕተ። ኖ ኖ ኖ ኖ ኖ፣ ቀዳመይቲ ኣብ ሓዳር ተራዳዱ እዩ ዝብል ምሽ ዶኒ ኣምላኽ። ኣነ ሕጂ ጓል ምሽ ኢለካ እሺ እምቤተዋይ ትብለኒ። ሽዑ ንስኻ ከማን ንፈልጥ ከምኡ ክትብለኒ ፀኒሕካ ምሽ ዶ እንታይ ትብለኒ? ሽዑ ካልእ ክልተ ጓል እንደለካ ነይረ ሽዑ እንታይ ትብለኒ? በቃ እምቤተይ ኣብቲ ካልኣይ ከዓ ንወዲ ደሓን ይግበረልና። ኣነ እንታይ ይብለካ ሽዑ ፀኒሐ በቃ ሕራይ ይብለካ። ጓል ወዲ። ጓል ወዲ ሽዑ። ኣርባዕተ ዝንቅ ማለት እዩ። መን ይፈልጥ ከማን ኩለና ኣዋልድ ህበና እኮ ኣምላኽ። እዚኣ ከባድ፣ እዚኣ ከባድ። ጎይታዋይ በልዮ ጎይታዋይ። ኖ ኖ ትብለኒ እንድያ ጎይታዋይ ትብለኒ እምቤተዋይ እንድያ። ጎይታዋይ እንታይ ኢላትኒ ሓንቲ ብዝሃ ስምዓያ እንታይ ኢላትኒ መስለካ ርዶፍ? ኣይትሕለምዮ እሺ ኢላትኒ። እንታይ ማለት እዩ? ኖ ኖ ኣይክትሓልሞን እያ ብተግባር ስለ ዝኾነስ ልምንታይ እንታይ ምሕላም እንታይ የድልይዋ? ያ ያ ሰሚዕካ እንትበዳን። ኣይትፀረፊ። ኦኬ ከምኡ ገብር። እዚ መልሓሰይ ዝቕድመን ደሎ እኮ ጥቓይ ነይራ ትትኸውን እኳ ወይ ብፀጉራ ወይ ብርእሳ ምስ ሓዝኳ። ግን ጥቓይ ስለ ዘየላ እኳ እያ። ፈረይትን ፀገይትን ኩኑ። ያ፣ በስመ ኣብ። ኣነ ቅድም ኣብቲ ኣብ ቤሎ ምስ ለበስኪ ክሽዑ። ኣነ ቤሎ ደለ ኣለኹ፣ ቤሎ ምስ ሽም። ያ፣ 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 ያ። ማናቱ ተወለድና ኸ እንታይ ይመስለኪ? ዋላ በዚ ፅሒፉ ሰጉ ማናቱ ዋ፣ ማናቱ እኮ ክልተ ሞት እዩ። ያ፣ ክልተ። ክልተ ሞት እዩ። ዋ፣ ኖ፣ ኖ፣ ተጋጊኺ። ሓደ ግዜ ፅምም ኢልኺ ክልቲኦም ተውፅኦም ወይ ክልቲአን ተውፅአን ወዲእኺ ኣለኺ። ካብ ለልኺ ካልኣይቲ ማንታ ትደግምላ፣ ረእዮ። ኣብ 2 ዓመትስ ኣርባዕተ ቆልዑ ክትሓቁፍ ኢኺ ማለት እዩ። ያው፣ ክኸብደኒ እንዲ ከብደይ። ኣይከብደክን ዋ። ነይ፣ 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 ነይ። ውይ፣ መርዓ ጥራይ ኣፈይ ኖርማል ኮይኑ ረኣየኒ ኣሎ እምበሪ፣ ጥንሲ እኮ ከምዚ፣ ከምዚ ኣነ ውዒቲ ጫማ ሓደ ከምዚ እንዳበልኩ ክኸይድ፣ ሄይ፣ ሄይ እንዳበልኩ፣ ውይ፣ ሰገን ክትጠንስ። ውይ፣ ከቢድ እዩ። ከቢድ እዩ፣ ከቢድ እዩ። ተጠኒሰ ኣነ ክወፅእ የብለይን ማለት እዩ። ወይ ናይ ደፋር ቆልዓ ንገርዝ ኢና ይብሎ። ትገርዞ ኢኻ፣ ኣዮኻ። እንታይ ትገርዞ? ምግራዝ ዘይትፈልጢ? ትኽንሽቦ ማለት ድዩ ትገርዞ? ኦ፣ ምኽንሻብ ማለት ይመስለኒ፣ ያ። ያ፣ ጓል እተኾይና ትኽንሸብ ኢና ጓልና። ኖ፣ ኖ፣ ጌጋ። ትኽንሽብና እንታይ ኣምፂና ኣለና? ያ፣ ከቢድ እዩ። ኣታ ኣብዚ ትፅሕፍ ዘለኻ፣ ሓደ ግን ስነ ስርዓት ግበር። ንገረኒ፣ እንታይ ይብለካ ኣሎ ረዶፍ? ኖ፣ እንትን ይብሎ። ኣብ እንትኑስ ፀዊዕዋ፣ በቃ ፅሒፍዋ። እንታይ እንትኑ? ዋይ፣ እንትኑ፣ ሓደ ግን ካብ ተዛራቢ እዩስ ደጋሚኡ። ጋዜ እኮ ፅሕፈት ተፃሕፉ። እንትኑ። ያው፣ ከድካ ፀሓፈላ እስቲ፣ ከድካ ፀሓፈላ እሞ። ብትግርኛ ድዩ? ኖ፣ ኖ፣ እንግሊሽ። እንግሊሽ ኮይኑስ ትግርኛ። ትግርኛ፣ ያ። ኦኬ፣ ፀሓፈለይ በል ንዓ። ፀሓፈላ ወይ ኣብዚ ዘለኹም ፀሓፍላ፣ እቲኹም ፅሒፈ ብሉላ። ስተኩስያ እስቲ። ምሽ ንስኻ ልቢምካ ኣነ ክዕሹ ዓሻ። እሞ እሲ የለክ ኣለኹ፣ ኣነ ለክብላ ስለለይ ደለኹ እኮ፣ እንትኑ ለክ ኣለኹ።